ሰላም። ዝኾነ ውዕል ናይ ሃጸያትን ሃጸያት ክኾኑ ናይ ዝደልዩን ብዳግማይ ዝተጻሕፈ መጻሕፍቲ ሓድሽ ትረኻን ክቕየር ኣይክእልን እዩ። ባሕሪ ይንድር እዩ፣ ይሃድእ እውን እዩ። ኣብ ውሽጢ ንዝሕምብስ ይጠልም እዩ፣ ይውሕጥ እዩ፣ ግን ኩሉ ይዝክር እዩ፣ ኣይርስዕን እዩ። ንሕና እውን ከምኡ ኢና፣ ኣይንርስዕን ኢና። ግን ኣብኡ ነኺስና ጽልኢ ኣይንጉስጉስን ኢና። ናይ ሎሚ ነጋሪት 334 ቀይሕ ባሕሪ ኣብ መንጎ ጎበጥትን ወነንትን ብዝብል ኣርእስቲ ሒዘልኩም መጺአ ኣለኹ። ሰናይ ምክትታል። ናብራ ባሕሪ ምልክት ቅሳነት እዩ፣ ጠንቂ ሓዘን እውን ይኸውን እዩ። ታሪኽ ገፈፍቲ ዓሳን ገፈፍቲ ሉልን እዩ። ባሕሪ ቦታ በረኸት እዩ። ህድእ ክብል ከሎ ዘቕስነካ፣ ክገላበጥ ከሎ ከኣ ዘፍርሃካን ጭንቀት ዝፈጥረልካን እዩ። ቀይሕ ባሕሪ ንኤርትራውያን እዚ ኩሉ እዩ፣ ንጎበጥቲ ግን ወደብ ጥራሕ እዩ። ዝንቀሳቐስ ማዕጾ ድማ ኣለዎ። እቲ ከይተዓደመ ዝኣቱ ደጊሙ ክወጽኣሉ ስለ ዝኾነ። ኣብ ገማግም ባሕሪ ዝነብሩ ሰባት ምስ ባሕሪ ፍልይ ዝበለ ርኽክብ ኣለዎም። ይገሽሩ፣ ይንግዱሉ፣ ሰብ ይቕበሉሉ፣ ሰብ የፋንዉሉ። መብዛሕቶም ከኣ ነጋዶ፣ ገፈፍቲ ዓሳ፣ ባሕረኛታት እዮም። ወቕትታት ዓመት ብባህርያት ባሕሪ እዮም ዝፈልጥዎ፣ ዝዕቅንዎ። ሰዓታት መዓልትን ለይትን ከኣ ኣብ ኣድማስ ጠሚቶም ይፈልጥዎ። ክውለዱ፣ ክነብሩ፣ ክሞቱን ብባሕሪ ይዕቅንዎ ህይወቶም። ቋንቋኦም፣ ኣዘራርባኦም፣ ባህሎም፣ ደርፎም በቲ ባህርያት ናይ ባሕሪ እዩ ዝጽሎ። ዘይጋገ ባህሊ ከኣ ይሕልዉ። ኣብ ገማግም ባሕሪ ዝነብሩ ብዙሓት ናኹዳታት ኣለዉ። ናኹዳ ከኣ ካፕተን ናይ ባሕሪ ማለት እዩ። ንታሕቲ ጠሊቑ ሉል ኣኪቡ ዝወጽእ ከኣ ዳይቨር ቀዋስ ይበሃል። ገለ ገለ ስድራ ቤታት በቲ ኣቦ ገዛ ዝሰርሖ ስራሕ ሞያ ብኡ እዮም ዝጽውዑ። እንዳ ነኹዳ ዝበሃሉ ብዙሓት ኣለዉ። ባሕሪ ትዕግስቲ ይምህር፣ ናይ ጽንዓት ባህሊ እዩ ዘሕድረልካ፣ ካብ ጃህራ ከኣ የርሕቐካ። ኤርትራ ምስ ቀይሕ ባሕሪ ዝኣሳስራ ናይ ባሕሪ ባህሊ ኣለዋ። ኣብ ጎረቤትና ኢትዮጵያ ግን ከምኡ ዓይነት ባህሊ የለን። ደሓር ከኣ ኢትዮጵያ ዝብል ሽም ሓድሽ እንድዩ፣ ብቐንዱ ምድረ ሓበሻ ናይ ትግራዎትን ናይ ኣምሓሩን እዩ። ኣብ ትሕቲኦም ዝነበሩ ካልኦት ዓሌታትን ወገናትን ወሲኽካ። እሞ ጥልያንሲ ንኢትዮጵያ ወሪራታ ዶ? ንኢትዮጵያ ኣይወረረታን። ኢትዮጵያ ዝበሃል ሃገር ስለ ዘይነበረ ክትወሮ ኣይትኽእልን እያ። ገዛእቲ ካብ ቱርኪ ጀሚርካ፣ ብምስሪ ሓሊፍካ፣ ብእንግሊዝ፣ ብፈረንሳይ፣ ብጥልያን ነቲ ዞባና ገዚኦሞ እዮም። ኢትዮጵያ ዝበሃል ሃገር ግን ኣይገዝኡን። ሚኒሊክ ንጉስ ሓበሻ ነቶም ናይ ኤውሮፓ መሬት ክጎብጡ፣ ንኣፍሪቃ ክሕዙ፣ ክማቐሉ፣ ሸበድበድ ክብሉ ምስ ረኣዮም፣ ኣነኸ ካብ መን ሓሚቐ ኢሉ ተሓዊስዎም። ኣስፋሕፊሑ ድማ ነዚ ናይ ሎሚ ደቡብን ምስራቕን ኢትዮጵያ ዘሎ መሬት ገዚኡ። ክሳብ ሕጂ እውን ኢትዮጵያ ተባሂሉ ይፍለጥ። ኣብዚ ሶሻል ሚድያ ዝርእያ ሓፍትና ኣላ። ዕባይ ዓዲ ኣምሓራ እያ ትመስለኒ ካብ ኣዘራርባኣ። ሓበሻ ኣይትብልን እያ፣ ሓበሻ ሰብ እያ ትብል። ሕጂ ድማ ሓበሻ ምድሪ ንበሎ፣ ምድሪ ሓበሻ ካብ ምባል። ሓበሻ ምድሪ እንታይ እዩ? ኢትዮጵያ ከ እንታይ እዩ? ሓደ፣ ጥንታዊ ይኹን ወላ እውን ናይ ማእከላይ ዘመን ታሪኽ ኣብ ዝኾነ ሕጋዊ ወይ ፖለቲካዊ ክትዕ ከም መርትዖ ክውሰድ ኣይክእልን እዩ። ወይ ልዕልናኻ ብዝኾነ ኣመኻኒኻ ኣካል ናይ ዘመናዊ ፖለቲካዊ ህርፋን ከደልድለልካ ኣይክእልን እዩ። ክልተ፣ ነገስታት ሓበሻ ሰብ ከም መብዛሕትኦም ጎይቶት ውግእ እዮም ነይሮም፣ ዎርሎርድስ። ብሓረስቶት ዝተመስረተ ሰራዊቶም ክበጽሕዎ ዝኽእሉ ዝኾነ ዞባ ወሪሮም ዝዘምቱ እዮም ነይሮም። ደቡባውን ምብራቓውን ክፋላት ዘመናዊት ኢትዮጵያ ምስክር እዩ። እቲ ምኒልክ ዘስፋሕፍሓሉ ቦታ ካብዛ ዘመናዊት ኢትዮጵያ ክልተ ሲሶ ኣቢሉ ይኸውን። ብሃጸያዊ ህርፋን መሬት ዝተጎብጡ እዮም። ሰለስተ፣ ዘመናዊት ኢትዮጵያ ክሳብ 1958 ንኤርትራ ኣመሓዲራታ ኣይትፈልጥን እያ። ወላ እኳ ኣብ ገለ ገለ ቦታ ናይ ስግረ ዶብ ተኣታታዊ ግዝኣታት እንተነበረ። ኣርባዕተ፣ ንግስነት ኣክሱም ኣብ ውሱን ከባቢ ኤርትራ እዩ ነይሩ። ሓሙሽተ፣ መንግስቲ ኣክሱም ካብ 100 ዓመተ ምህረት ክሳብ 950 ዓመተ ምህረት ዝነበረ ኮይኑ፣ ብወራር ቢጃ ካብ ሰሜን፣ ብውሽጢ ድማ በታ ይሁዳዊት ንግስቲ ጉዲት ፈሪሱ ታሪኹ ኣኽቲሙ። ደሓን ኢቶ ሳልሕ ዩኑስ ካብ ብዙሕ ስራሕ ኣገላጊሉኒ። እዚ ን850 ዓመታት ዝኸደ ታሪኽ ናይ ኤርትራ፣ ዘመናዊ ታሪኽ ኢልና ንጽውዖ፣ ሓበሻ ንገለ ክፋል ቀይሕ ባሕሪ፣ ወደባት ባጽዕን ዓሰብን ሓዊስካ፣ ገለ ናይ ከበሳ ቦታታት ን39 ዓመት ጥራሕ እያ ገዚኣ። ብቐንዱ ድማ ካብ 1961 ክሳብ 1991 ዓመት። ንኤርትራ ካብ 1557 ጀሚሩ መን ከም ዝገዝኣ ድማ እንሆ። ቱርኪ ካብ 1557 ክሳብ 1865 308 ዓመት። ግብጺ ካብ 1865 ክሳብ 1885 ን20 ዓመት። ጣልያን ካብ 1885 ክሳብ 1941 56 ዓመት። ብሪጣንያ ካብ 1941 ክሳብ 1952፣ 11 ዓመት፣ ኢትዮጵያ ድማ ካብ ድሕሪ ምፍራስ ፌደሬሽን ክሳብ መዓልቲ ነጻነት 1991 ን39 ዓመት ገዚኣ። ካብ 1991 ቅድሚ 34 ዓመት ምዃኑ እዩ ኤርትራ ነጻ ኮይና ኣላ፣ ትቖጽር ከኣ ኣላ። ወላ እኳ እዚ ንጹር ታሪኽ እንተሃለዎ፣ ብዙሓት ኢትዮጵያውያን ንቀይሕ ባሕሪ ናትና እዮም ዝብልዎ። ሕጂ እውን ኣብ ልዕሊ ኤርትራ ናይ ምስፍሕፋሕ ህርፋንን ናይ ምጥቃዕ ዕላማን የርእዩ ኣለዉ። ፐርል ዳይቪንግ ወይ ምእካብ መሓር፣ እዚ ሉል ዝርከበሉ ዛዕጎል ማለት እዩ። ህዝቢ ቀይሕ ባሕርን ወሽመጥ ዓረብን ንንግዲ ናብ ምብራቕን ናብ ርሑቕ ምብራቕን ናይ ምጉዓዝ ታሪኽ ኣለዎ። እቶም ዘይገሹ ከኣኒ ሉል ይእክቡ፣ ዓሳ ይገፉ፣ ይነግዱ። ሉል ኣኪቦም ከኣ ናብተን ማእከላት ንግዲ ሉል ዝነበራ ቦምበይን ፓሪስን ክሸጡ ይገሹ ነይሮም። ንግዲ ሉል ክሳብ 1929 ብድሕሪኡ ብዝሰዓበ ቅልውላው ቁጠባ ወዲቑ። ኣብ ዙርያ ካልኣይ ውግእ ዓለም ድማ ከም ንግዲ ምሉእ ብምሉእ ጠፊኡ። እቲ ቀንዲ ነዚ ናይ ሉል ንግዲ ከጥፍእ ዝኸኣለ ከኣኒ ጃፓን ብዘመናዊ ጥበብ ዝሰርሕዎ ሉል ምስ ተፈጥረ ዋግኡ ብዙሕ ስለ ዝሓሰረ ነቲ ብባህሊ ዝእከብ ዝነበረ ሉል ዝገዝኦ ተሳኢኑ። እቲ ኣብ ዳርጋ መወዳእታ 19 ክፍለ ዘመን ዝጀመረ ንግዲ ኣብ ካልኣይ ውግእ ዓለም ጨሪሱ ጠፊኡ። ዓሊ ናሃሪ ዝበሃል ውሩይ ሰብ ኣሎ፣ ክፍለጥ ዝነበሮ ግን ብዙሕ ሰብ ዘይፈልጦ። እቲ ፍሉጥን ውሩይን ነጋዳይ ሉል ዝነበረ ወዲ ዳህላክ ነፍስሄር ዓሊ ናሃሪ እዩ። ሎሚ ደቁ ደቁ ኣብ ምሉእ ሃገራት ዓረብ ኣብ ምሉእ ዓለም ተዘርጊሖም ይርከቡ። ክልተ ካብኣቶም ከኣ ፍልጥ እየ፣ ሽም ኣባሓጎኦም ዝወሰዱ ክልቲኦም ዓሊ ይበሃሉ፣ ዓሊ ናሃሪ፣ ዓሊ ናሃሪ ይበሃሉ። ዓሊ ናሃሪ እዚ ኩሉ ብንግዲ ሉል ዘጥረዮ ገንዘብ ኣብ ዓዲ ጥልያንን ኣብ ፈረንሳን እዩ ዘቐምጦ ነይሩ። ድሕሪ ካልኣይ ውግእ ዓለም ግን እቲ ባንክታት ኩሉ ፈሪሱ፣ እቲ ኢኮኖሚ ፈሪሱ፣ ደብተራትን መዛግብን ኣብ ዘይብሉ ግዜ ምስ ተበጽሐ፣ ንሱ እውን እቲ ገንዘቡ ክረኽቦ ኣይከኣለን። ከምዚ ቅድሚ ነዊሕ ዝሰማዕኩዎ፣ እቲ ብዚ ባንክታት ዝፈረሰን ዝጠፍአን መዛግቡ ወይ ዋንኡ ክርከብ ዘይከኣለ ገንዘብ ከም ትራስት ብትሕቲ መንግስቲ እዩ ዝካየድ። ክሳብ ሕጂ እውን እቲ ዝተዋፈረ ገንዘብ ክብጻሕ ይኽእል እዩ ዝበሃል ዘረባ ኣሎ። ንኣብነት ከም በዓል ኤር ፍራንስ ካልኦት ዓበይቲ ኩምፓንያታትን ኣብኣተን እዩ ተዋፊሩ እቲ ገንዘብ ይበሃል። እቲ ዘሕዝን ግን ስድራ ቤት ዓሊ ናሃሪ ክሳብ ሕጂ እቲ ገንዘብ ክረኽብዎ ኣይከኣሉን። ንህግደፍ እውን ተዛሪቦም ዶክሜንታት ዝነበሮም ገለ ሂቦም እዮም ዝበሃል እውን ሰሚዐ ኣለኹ። ግን ክሳብ ሕጂ ገለ ዝተገብረ ኣይመስለንን፣ ኣይተኸታተልኩዎን ከኣ። ኣብ ኩወይት ኣብ ባንክ እንዳሰራሕኩ ናይ ቀደም ወረቓቕቲ ከምዚ ይመጽእ ብዙሕ ጸገማት እርኢ ነይረ። ብባህሊ እንታይ እዮም ዝገብሩ ነይሮም? ንኣብነት ሓደ ሉል ሒዙ ንቦምበይ እንድሕሪ ከይዱ ኣብኡ ክሸጦ ከሎ እቲ ገንዘብ ሒዝዎ ኣይመጽእን እዩ። ምኽንያቱ እግረ መገድኡ ክመውት ይኽእል፣ ክጥሕል ይኽእል፣ ገለ ካልእ። ፓይረትስ ከኣ ነይሮም እዞም ቀራስና፣ እዞም ናይ ባሕሪ ሸፋቱ። ካብኣቶም ስለ ዝፈርሑ ከኣ እቲ ገንዘብ ኣብኡ እዮም ዝገድፍዎ። ሽዑ እቲኦም እንታይ ይብዎም? ወረቐት ኮምቢያላ ይበሃል ወይ IOU ይበሃል ብእንግሊዝኛ፣ ይእውደካ እየ ዝብል መረጋገጺ ሰነድ እዩ። ነታ ሰነድ ሒዝካ ትመጽእ፣ ናቶም ወኪላት ኣብቲ ትኸዶ ዘለኻ ዓዲ ኣለዉ። ንኣብነት ካብ ቦምበይ ትመጽእ ከለኻ ነቶም ናይ ኩዌት ወኪል ዘለዎም ኬድካ ገንዘብ ተረክቦም፣ ንሳቶም ከኣ ኮምቢያላ ዝበሃል ወረቐት ይህቡኻ፣ IOU ማለት እዩ። ነዛ ወረቐት እዚኣ ሒዝካ ኣብቲ ወኪሎም ኣብ ኩዌት ትኸይድ፣ ንሱ ከኣ ንዓ ምስ ረኣየ ምትእምማንካ ኣሎ ድዩ፣ እተን ገንዘብካ ይህበካ። ኮምቢያላ ትራንዛክሽንስ ነይሩ። ቼክን ትራንስፈርን ከይተለምደ ከሎ ማለት እዩ። ባጽዕ ኣብ ቀይሕ ባሕርን ኣብ ዳህላክን ካብ ካልእ ዝመጽእ ዝነበረ ናይ ቀይሕ ባሕሪ ሃብቲ እታ ቀንዲ ተጠቃሚት ከተማ እያ ነይራ። ጅዳ ከኣ ኣብ ስዑድያ ከምኡ ትጥቀም እያ። ካብ ፈረሳን ትበሃል ደሴት ኣላ ፊት ኤርትራ። ዳህላክን ፈረሳንን ሓደ ዓይነት ኢኮኖሚ እዩ ዘለወን፣ ክልቲኤን ብሉል ዝተፈልጣ እየን። እዞም ናይ ከባቢና ዓረብ ብዙሓት ሰባት ኣለዉ። ኣቦሓጎይ ኣብ ዳህላክ ይነግድ ነይሩ፣ ኣብ ፈረሳን ይነብር ነይሩ፣ ካብኡ ባጽዕ ይነብር ነይሩ ዝብሉ ብዙሓት ኢኻ ትረክብ። ባህሊ ባሕረኛታት ብህዝባዊ ዛንታታትን ኣብ ባሕሪ ዝጠፍኡ ኣዝማድን ኣብ ደርፍታት፣ ሳዕስዒት፣ ጽውጽዋያትን ይንጸባረቑ። እዚ ባህሊ እምበኣር ኣብ ገምገም ቀይሕ ባሕሪ ብዙሕ ዝተመስረተ እዩ። ግን ኣፍልጦና ብዛዕባኡ ብጣዕሚ ትሑት እዩ። ገሊኡ ኤርትራዊስ ኣሽንኳይዶ ነቲ ቦታ ክፈልጦ፣ ነቲ ህዝቢ ክፈልጦ፣ ዓሳ እውን በሊዑ ዘይፈልጥ ኣለና። ስለዚስ ቅድሚ ክንውራእ ኢና ኢልካ ምውጣጥ፣ እዚ ኩሉ ነገራት ምፍላጥ ጽቡቕ ኮይኑ ይስምዓኒ። ምኽንያቱ መን እዩ ዋና? እንታይ እዩ ባህርያቱ? እንታይ እዩ ጠባያቱ? እንታይ እዩ ስቕ ዘብሎ? እንታይ ኢኸ ዘነድሮ ከይፈለጥካ ዝልክመካ ጸገም ክትዕድም ስለ እትኽእል። እዚ ዓይነት ሓቅታት ኢኻ ክፍለጥ ዘለዎ። ቅድሚ ከምዚ ንሰምዖ ዘለና ኣዋጃት ምንዛሕ። ኩልኹም ትዝክርዎ ኢኹም፣ ኣብ መጀመርያ ስሳታት እታ ከምኣ ዝገበረታ ኢትዮጵያ 30 ዓመት ኣድምያትና። ንመዋእል ከኣ ንድሕሪት መሊሳትና። ኣብ ማእከላይ ዘመን ተደርቢና ክሳብ ሕጂ ካብኡ ክንወጽእ ኣይከኣልናን። እዚ ናይ ሎሚ ፕሮግራመይ ናይ ንጉስ ካሌብ ዛንታን ጽውጽዋይን ከይጠቐስና ክንሓልፎ ኣይንኽእልን። ኤሊታት ኢትዮጵያ እዚ ኩሉ ዝገብርዎ ፈኸራን ባህግን ክረድኡ ወይ ክድግፉ ክደልዩ ከለዉ ንጉስ ካሌብ እዮም ዝጠቕሱ። ልክዕ እዩ፣ ካሌብ ንጉስ ናይ ኣክሱም እዩ ነይሩ። ኤርትራ ግን ኣካል ናይ ኣክሱም ኣይነበረትን፣ ቁሩብ ሸነኻት ናይዚ ከበሳታት ኤርትራ እንተዘይኮይኑ። ካሌብን ንግስነት ኣክሱምን ንኣዶሊስ ይጥቀምሉ ነይሮም እዮም። ግን ኣዶሊስ ካብ ሽሙ ጀሚርካ ግሪኽን ሮማንን ፋርስን ዘይመጾ ዘይረግጾ ሰብ ኣይነበረን። ኮስሞፖሊታን ናይ ምሉእ ዓለም ነጻ ወደብ እዩ ነይሩ። መተሓላለፊ ንግዲ እዩ ነይሩ። ባሮት ከይተረፉ። ብ520 ዓመተ ምህረት ዩሱፍ ዱነዋስ ዝበሃል ኣይሁዳዊ ገዛኢ መንግስቲ ሕምየር ዝነበረ ናይ ሎሚ የመን ንክርስትያን ናጅራን ጨፍጪፍዎም እዩ። እምበራጦር ጃስቲን ናይ ቢዛንጣ ገዛኢ ዝነበረ ንካሌብ ጣልቃ ክኣቱ ሓቲትዎ። ምብራቓዊ ግዝኣት ሮማ ቢዛንጣ ተባሂሉ ዝፍለጥ እዚ ሎሚ ቱርክን ሱርያን ሌባኖንን ዘለዎ ቦታ እዩ። ጃስቲን ከኣ ናይዚ ቦታ እዚ ንጉስ ወይ እምበራጦር እዩ ነይሩ። ንካሌብ መራኽብ ሰዲዱሉ። ኣብ ታሪኽ ገለ ጀላቡ እንተዘይኮይነን ናይ ባሕሪ ሓይሊ ዝበሃል ዘሎ ጥቕሲ ርእየ ኣይፈልጥን። ንጉስ ካሌብ ሰራዊት ኣዳልዩ፣ ጃስቲን ድማ መራኽብ ሰዲዱሉ። ኣብ ሕምየር 525 ዓመተ ምህረት ብዝገበርዎ መጥቃዕቲ ናጅራን ከም እንደገና ክርስትያናዊ ስርዓት ክትምስርት ክኢላ። ንግዚኡ ካሌብ ነቲ ዞባ ዓብሊልዎ እዩ። እዚ ድማ ብጥንታዊ ጂኦፖለቲክ፣ ሎጂስቲካል ሓይሊ ባሕሪ፣ ሃይማኖታዊ ምሕዝነታትን ክረአ ይግባእ። እዚ ይሁዳዊ ንጉስ ዙነዋስ ቁጽሪ ዘይብሎም ናይ ናጅራን ክርስትያን ኣኪቡ ኣብ ሓደ ዓቢ ጉድጓድ ኣኪብዎም ነዳዲ ነስኒሱ ኣብኡ እዩ ኣቃጺልዎም። ኣብ ቁርኣን ዛንታ ናይዞም ሰባት እዚኦም ዝነደዱ ግፍዕታት ንዑ ዝገልጽ ኣስሓብ ኣልኣኽዱድ ዝብል። ንጉስ ባይዛንጣ ጃስቲንያን ነቶም ክርስትያን ደንጊጹ ወይ ንዖም ከድሕን ደልዩ ኣይኮነን። እቲ ቀንዲ ደው ከብሎ ዝደሊ ዝነበረ ግን ምስፍሕፋሕ ፋርስን የሁድን ኣብ ደቡብ ምድሪ ዓረብ እዩ ነይሩ። ክልቲኦም ነጋውስ ድማ ጽልዋታት የሁድን ፋርስን ከየስፋሕፍሕ ደው ከብሉ ተዓዊቶም። ወፍሪ ናጅራን ንሮማውያንን ንጉስ ካሌብን ኣብነታውን ዲፕሎማስያውን ምልክት እዩ ነይሩ። ንቢዘንጣን ኣክሱምን ንመጻኢ ዝምድና መገዲ ዝኸፈተ ሽርክነት መስሪቶም። ቀውዒ ሉል። ገማግም ባሕሪ ኤርትራ ብጂኦግራፊ ጥራይ ዘይኮነስ ብባህሊ እውን ዝተቐርጸ እዩ። ኢትዮጵያ ከም ስም ዘመናዊ ምህዞ እዩ። ንዘመናት እቲ ከበሳዊ ክፋል ኣብሲንያ ተባሂሉ ይፍለጥ ነይሩ። ክሳብ ሕጂ እውን ናይ ኢትዮጵያ ወደብ ኢሎም ይጭርሑ። ግዝኣት ብኣዋጅ ዝሰፍሕ ይመስሎም ይኸውን። ወደባት ብህርፋን ዝጥረይ ይመስሎም ይኸውን። ዓሊ ናሃሪ በዓል ዳህላክ ካብቶም ዓበይቲ ነጋዶ ባሕረኛታት እዩ ነይሩ። ካብ ፈረንሳ ክሳብ ጣልያን ኣብ ባንክታት ሃብቱ ዘቐምጥ ዝነበረ። ወረስቱ ንመንግስቲ ህግደፍ ከይተረፈ ብዲፕሎማስያዊ መገዲ ነቲ ሃብቲ ንምክትታል ክሕግዝዎም ሓቲቶም። ምስ ብዙሕ ካልእ ሃብቲ ዝጠፍኡ ጸብጻባትን ዝተኣሳሰሩ ውርሻታትን ግን ናብ ጽውጽዋይ ገጾም ሃሲሶም ኣፋዊ ታሪኽ ኮይኖም ተሪፎም። ዛንታ ዓሊ ናሃሪ ኩሉ ግዜ ኣይኮነን ዝውረ፣ ሳሕቲ ጥራሕ ኢኻ ትሰምዖ። ብዙሕ ኣይንገርን እዩ። ባሕሪ ካብ ንግዲ ንላዕሊ ህዝቢ ይቐርጽ፣ መንነት ይቐርጽ። ኣብ ደሴታት ዳህላክ፣ ኣብ ምጽዋዕ፣ ኣብ ፋረሳን ብዝደርፍዎ ደርፍታት ብሳዕስዒቶም ኣብ ኣእምሮ ሰብ ተቐሪጹ ይነብር። እዚኦም ምልክታት ኣይኮኑን፣ ስምብራት ህይወት ህዝቢ እዮም። ኩሉ ግዜ ግን ቀይሕ ባሕሪ ካብ ኢድ ህዝቢ ዓፋርን ደንካልያን ሳሆን ሓባብን ወጺኡ ኣይፈልጥን። ካሌብ ንንጉስ ዱነዋስ ንምስዓርን ሕነ ግዳያት ናጅራን ንምፍዳይን ሰራዊት ኣኪቡ። ንሕምየር ዘሚቱ ተዓዊቱ። ክርስትያናዊ ምሕደራ ዳግም ተመሊሱ። ሉል ዝሓፍሱ ዝነበሩ ባሕረኛታት ንጽባቐን መቀናጀውን ክረብሑን ኢሎም ህይወቶም ኣብ ሓደጋ ዘሳጥሑ እዮም ነይሮም። ኣብ ነብሶም ዓበይቲ ኣእማን ኣሲሮም ምእንቲ ቀልጢፎም ክጥሕሉ ንታሕቲ ብሓንቲ ትንፋስ ይጥሕሉ ነይሮም። ኣብ ትሕቲ ባሕሪ ሉል ይገፉ፣ ዘንቢሎም ምስ መለአት፣ ነታ እምኒ ዝተኣስሩላ ገመድ ይስሕብዋ፣ እቲ ብላዕሊ ሒዝዋ ዘሎ ሰብ ከኣ ምስ ተሳሕበት ጎቲቱ የውጽኦም። ንሱ እንተ ዘይረኣያ ወይ እንተ ደቂሱ ወይ ገለ እንተ ረኺብዎ ወይ እንተ ደንጉዩ ብሕጽረት ትንፋስ ይሞቱ። ብዙሓት ኣብዚ ወሽመጥ ዓረብ ባንክታት ኣጥርዮም ዘለዉ ሰባት ካብ ከምዚ ዝጀመሩ እዮም። እሙናትን ወኪላትን ናይቶም ነጋዶ ዝነበሩ እዮም። ቀይሕ ባሕሪ ናይቲ ዝነብረሉ ህዝቡ ጸጋ እዩ። ብፖለቲካ ጥራይ ኣይኮነን፣ ብመንፈስ፣ ብባህሊ፣ ብታሪኽ እውን። ናይ ሎሚ ኤርትራውያን ካብ ጥንቲ ዝነብሩሉ ዘለዉ፣ ምእንትኡ ዝደመዩ፣ ዝተደፍኡሉ፣ ደቆም ብስሙ ዝሰመዩሉ ገምገም ባሕሪ፣ ባሕሪ። ዝኾነ ውዕል ናይ ሃጸያትን ሃጸያት ክኾኑ ናይ ዝደልዩን ብዳግማይ ዝተጻሕፈ መጻሕፍቲ ሓድሽ ትረኻን ክቕየር ኣይክእልን እዩ። ባሕሪ ይንድር እዩ፣ ይሃድእ እውን እዩ። ኣብ ውሽጢ ንዝሕምብስ ይጠልም እዩ፣ ይውሕጥ እዩ፣ ግን ኩሉ ይዝክር እዩ፣ ኣይርስዕን እዩ። ንሕና እውን ከምኡ ኢና፣ ኣይንርስዕን ኢና። ብገዳቡ ነኺስና ከኣኒ ጽልኢ ኣይንውስጉስን ኢና፣ ህርፋን ከኣ የብልናን። ንቀይሕ ባሕሪ ምኽባር ንህዝቡ ብምኽባር እዩ ዝጅምር፣ ንህዝቡ ብምጉባጥን ብምግዛእን ኣይኮነን። ክሳብ ኣብ ዝመጽእ ዘሎ ንራኸብ፣ ተማሒርኩም ኣለኹም። ፍቕርና ቋሰና ቅድም ኮይኑ ኣብ።